ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ዓርቢ 14 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና እፍልም። ወፍሪ ተምሃሮን ልምዓት ኣብ ዞባ ደቡባዊ ቀይሕ ባሕሪ ብ10 ሰነ ጀሚሩ። ኣብ ደቀምሓረ ብሜላታት መርመራ ገበን ዝሰልጠኑ ኣባላት ፖሊስ ትማሊ ተመሪቖም። ኣብ ኮሌጃት ስነ ፍልጠትን ምህንድስናን ቴክኖሎጂን ብሞያ ዝሰልጠኑ ተምሃሮን ሰራሕተኛታትን ተመሪቖም። ባይቶ ጸጥታ ሰብኣዊ መሰላት ኣመሳሚሱ ኣብ ልዕሊ ሰሜን ኮርያ ንዝገብሮ ዘሎ ጸቕጢ ከም እትቃወም ቻይና ሓቢራ። ሃገራት ጉጅለ ሸውዓተ ኣደስኪለንኦ ካብ ዘለዋ ገንዘብ ሩስያ 50 ቢልዮን ዶላር ናብ ዩክሬን ከመሓላልፋ ተሰማሚዐን። ፕሬዚደንት ፑቲን ሃገሩ ኣብ ወርሒ ንዝግበር መጽናዕቲ ዘገልግል መደበር ንምህናጽ ምስ ቻይና ንዝበጽሓቶ ስምምዕ ኣጽዲቑ። ዓመት መጸ ድሕሪ ምዝዛም ዓመተ ትምህርቲ ብተምሃሮ ካልኣይ ደረጃ ዝካየድ ወፍሪ ተምሃሮ ንልምዓት ኣብ ዞባ ደቡባዊ ቀይሕ ባሕሪ ብ10 ሰነ ተጀሚሩ። ሓላፊ ጨንፈር ትምህርቲ ኣቶ ሓጎስ ኣድሓና ንኤሪና ኣብ ዝሃቦ ሓበሬታ፣ ሎም ዓመት ካብ ናይ ዝሓለፈ ዓመታት ብዝተፈላለየ ኣብ ከተማ ዓሰብ ጥራይ ዝካየድ ዝነበረ ወፍሪ ሎም ዓመት ግን ኣብ ዓሰብ፣ ጢዖ፣ ኣፋምቦን ዋደን እውን ከም ዝካየድን ንሓደ ወርሒ ከም ዝቕጽልን ኣብሪሁም። እቲ ወፍሪ ብቐንዱ ኣብ ንጥፈታት ምግራብን ምዕቃብ ሓመድን ማይን ዘተኮረ ምዃኑ ጠቒሱ ድማ፣ ቀጽሪ ናይ ኩለን ኣብያተ ትምህርቲ፣ ኣብያተ ጽሕፈት መንግስትን ሃይማኖታዊ ትካላትን ክግረብ፣ ኣቐዲሙ ዝተገረበ ድማ ክንክን ክግበረሉ ምዃኑ ገሊጹ። ሓላፊ ኣሃዱ ካልኣይ ደረጃን ኣወሃሃዲ ወፍሪ ተምሃሮ ንልምዓትን መምህር ብርሃነ ገረዝግሄር ብወገኑ፣ ሎሚ ዓመት ኣስታት 500 ተምሃሮ ይሳተፉ ከም ዘለዉ፣ እቲ መደብ ድማ ምስ ዝምልከቶም ኣካላት ብሓፈሻ፣ ምስ ጨንፈር ሕርሻ ድማ ብፍላይ ብምውሃድ ከም ዝትግበር ኣፍሊጡ። ኣብ ማእከል ስልጠና ሓይልታት ፖሊስን ጸጥታን ደቀምሓረ ንኣስታት ክልተ ኣዋርሕ ብስነ ፍልጠታዊ ሜላታት መርመራ ገበን ክስልጥኑ ዝጸንሑ 23 ኣባላት ፖሊስ ብ13 ሰነ ተመሪቖም። ሰልጠንቲ ዝቐሰሞ ትምህርቲ መሰረታዊ ትምህርቲ መርመራ ገበን፣ ቃለ መርመራ፣ ኣመራምራ ውሱናት ገበናት፣ ቴክኒካዊ መርመራ ገበን፣ ምክትታል ሕጊ፣ መባእታዊ ትምህርቲ ስነ ኣእምሮ፣ ዜግነታዊ ትምህርትን ኣደንዛዚ ዕፀን ዘጠቓልል ምንባሩ ህዝባዊ ርክባት ፖሊስ ኤርትራ ሓቢሩ። ኣብቲ ናይ ምምራቕ ስነ ስርዓት ቃል ዘስምዐ ሓላፊ ጨንፈር ሞያዊ ፖሊሳዊ ትምህርቲ ሜጀር ዓንዶም መሓሪ፣ ንኣገዳስነት ናይቲ ስልጠና ኣብ ጽፈትን ብቕዓትን ስራሕ መርመራ ገበን ብምጥቃስ፣ ውጽኢቶም ብኣዝዩ ጽቡቕ ከም ዝግምገም ገሊጹ። ሓላፊ ምምሕዳርን ፋይናንስን ፖሊስ ኤርትራ ኮሎኔል ሃብተማርያም ተስፋማርያም ብወገኑ፣ ምሕያል መርመራ ገበን ካብቶም ቀንዲ መደባት ምዃኑ ብምሕባር፣ ሰልጠንቲ ሕግን ስርዓትን ንምኽባርን ሰላም ንምውሓስን ብዕቱብ ክሰርሑ፣ ከምኡውን ዓቕሞም ንምምዕባል ክተግሁ ተላብዩ። ኣብ መወዳእታ ንሰልጠንቲ ወረቐት ምስክር፣ ጸብለልታ ንዘርኣዩ ድማ ሽልማት ተዓዲሉ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣብ ምሕደራን ተጠቃምነትን ጸረ ባዕል መድሃኒት ዘተኮረ ኣስተምህሮ ኣብ ንኡስ ዞባ መንሱራ ወዲቡ። ወኪል ኤሪና ሓጅ ሜጀር ተወሳኺ ጸብጻብ ኣለዎ። ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ መንሱራ ኣብ ምሕደራን ተጠቃምነትን ጸረ ባልዕ መድሃኒት ዘተኮረ ኣስተምህሮ ንሓረስቶት፣ ኣመሓደርቲ ከባቢ፣ ወከልቲ ትካላት መንግስትን ኮርፖሬሽን ዘራእትን ጥሪትን ተዋሂቦም። ሓላፊ ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረ ማርያም ኣብ ዝሃቦ መግለጺ፣ መድሃኒት ብግቡእ ኣገባብ ኣብቲ ዝግብኦ መዓላ እንተዘይውዒሉን ብኣፍልጦ ሰብ ሞያ እንተዘይተተግቢሩን ካብ ጥቕሙ ጉድኣቱ ከም ዝዓቢ ብምጥቃስ፣ ዕላማ እቲ ኣስተምህሮ መረዳእታ ሕብረተሰብ ብሓፈሻ፣ ናይ ሓረስቶት ድማ ብፍላይ ብምዕባይ፣ ኣብ ሰብ፣ እንስሳታትን ኣከባብን ክስዕብ ዝኽእል ሃስያ ንምቅላል ምዃኑ ኣረዲኦም። ኣመሓዳሪ ንኡስ ዞባ መንሱራ ኣቶ ታደሰ ገብረገርግሽ ብወገኑ፣ ብፍላጥ ይኹን ብዘይፍላጥን ኣብ ኣጠቓቕማን ምሕደራን መድሃኒት ብሓፈሻ፣ ጸረ ባልዕ ድማ ብፍላይ ብዙሕ ጌጋታትን ሸለልትነትን ከም ዝረአ፣ ብሰንኩ ድማ ዘይተደልየ ጎናዊ ሳዕቤናት ከም ዝኽሰት ብምሕባር፣ እቲ ኣስተምህሮ ሓረስቶት ጸረ ባልዕ መድሃኒት ክጥቀሙ ኣብ ዝግደድሉ እዋን ብኸመይ ከም ዝጥቀሙሉን እንታይ ሜላታት ምሕደራ ክኽተሉ ከም ዘለዎምን ዘነጽር ብምዃኑ ኣገዳስነቱ ዕዙዝ ከም ዝኾነ ገሊጹ። ክኢላታት ናይቲ ዓውዲ ድማ፣ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ ኣብ ኣጠቓቕማ መድሃኒት ዕቱብ ጥንቃቐ ክገብሩ፣ መትሓዚ ጸረ ባልዕ መድሃኒት ንዘቤታዊ መዓላ ካብ ምጥቃም ክቑጠቡ፣ ጸረ ባልዕ መድሃኒት ናይ መወዳእታ ኣማራጺ እምበር ብስሩዕ እትጥቀመሉ ሜላ ከም ዘይኮነ ክግንዘቡ፣ ከምኡውን ኣብ ምጥቃምን ምውጋንን ጸረ ባልዕ መድሃኒት ምኽርን መምርሕን ሰብ ሞያ ክኽተሉ ዝብልን ካልእን ምኽሪ ለጊሶም። ኣብ ኮሌጅ ስነ ፍልጠት ከምኡውን ኮሌጅ ምህንድስናን ቴክኖሎጂን ንሰለስተ ኣዋርሕ ሞያዊ ስልጠናታት ዝቐሰሙ 126 ደቂ ኣንስትዮ ዝርከብኦም 279 ተምሃሮን ሰራሕተኛታትን ብ12 ሰነ ተመሪቖም። ኣብ ኮሌጅ ስነ ፍልጠት ኣብ ዝተኻየደ ስነ ስርዓት ወኪል ሃማመተኤ መንእሰይ ረመዳን መሓመድ ኑር፣ እቲ ጎኒ ጎኒ ኣካዳሚያዊ ትምህርቲ ዝተዋህበ ስልጠና ኣርትዖት፣ ተንቀሳቓሲ ስእሊ፣ ቋንቋ ምልክትን ቋንቋ ዓረብን ከም ዘጠቓልል ብምጥቃስ፣ 142 ሰልጠንቲ ከም እተሳተፍዎ ሓቢሩ። ዲን ናይቲ ኮሌጅ ፕሮፌሰር ገብራይ ኣስገዶም ብወገኑ፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ብምምዕባልን ናብ ካልኦት ብምስግጋርን ኣብነት ለውጢ ክኾኑ ተማሕጺኑ። ኣብ ኮሌጅ ምህንድስናን ቴክኖሎጂን ኣብ ዝተገብረ ተመሳሳሊ ስነ ስርዓት ድማ፣ ወኪል ሃማመተኤ መንእሰይ ፊሊሞን መልኣከ፣ እቲ 137 ተምሃሮ ዝተሳተፍዎ ስልጠና ኣብ ምትካል ናውቲ ጸሓያዊ ጸዓትን ኣርትዖት ተንቀሳቓሲ ስእልን ዘተኮረ ምንባሩ ገሊጹ። ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን ወይዘሮ መንሱራ እስማዒል ኣብ ዘስምዓቶ ቃል፣ መንእሰያት ተምሃሮ ተጠቀምቲ ናይቲ ብሃማመተኤ ዝፍጠር ዕድላት ክኾኑን በብዝንባለታቶም ኣብ ክለባት ተጠርኒፎም ክነጥፉን ብምጽዋዕ፣ ንዝወሰድዎ ስልጠና ብግብራዊ ዕዮ ክድርዕዎ ተላብያ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ ገልዓሎ ንዝርከቡ ብመገዲ ምምሕዳራት ከባቢ ዝተለለዩ 24 ጽጉማት ወገናት ብጀላቡ ኣጣይሱ። እቲ መደብ መቐጸልታ ናይቲ ብዝተፈላለየ ኣካላት ክግበር ዝጸንሐ ደገፍ ከም ዝኾነ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ማሕሙድ ኢብራሂም፣ ደገፍ ዝተገብረሎም ወገናት ኣብ ቁጠባዊ ህይወቶም ለውጢ ንምምጻእ ጻዕሮም ከሐይሉ ተላብዩ። ተጣየስቲ ብግደኦም፣ ቅድሚ ሕጂ ኣብ በበይኑ ኣጋጣሚታት ዝተፈላለየ ሓገዛት ይግበረሎም እኳ እንተነበረ፣ ኣብ ምምሕያሽ መነባብሮኦም መሰረታዊ ለውጢ ከምጽእ ከም ዘይከኣለ ብምሕባር፣ ኣብዚ እዋን እዚ ግና ምስ ኩነታትን ጸጋታትን ከባቢኦም ብዝሳነ መገዲ ተጣይሶም ብምህላዎም፣ ውጽኢታዊ ከም ዝኸውን ዘለዎም እምነት ገሊጾም። እዚ ከምዚ ኢሉ እንከሎ፣ ሃገራዊ ማሕበር ጽሙማን ኤርትራ ኣብ ንኡስ ዞባ ገልዓሎ ንኣርባዕተ ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ጥሪት ኣጣይሱ። እቲ መደብ ብኣላይነት ሚኒስትሪ ዕዮን ማሕበራዊ ድሕነትን ከም እተኻየደ ዝጠቐሰ ወኪል እቲ ሚኒስትሪ ኣብቲ ንኡስ ዞባ ኣቶ መሓመድ ዓብዱ፣ ውጽኢታዊ ምእንቲ ክኸውን ተራን ደገፍን ወለድን ናይ ስራሕ መሻርኽትን ክሕይል ኣዘኻኺሩ። ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ዝነጥፍ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ፣ ንወለዲ ኣብ ረብሓታት ውዳቤ ምሕደራን ሕግን ዘተኮረ ስልጠና ኣብ ከተማ መንደፈራ ሂቡ። ወኪል ኤሪና ሸዊት ገብረብርሃን ብመልክዕ ጸብጻብ ንዘዳለወቶ ትሕዝቶ ልዋም ተኽለ። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ምስ ጨንፈር ሃማደኤ ዞባ ደቡብ ብምትሕብባር፣ ናይ 20 ኣዴታት ምስ ስንክልና ዝነብሩ ቆልዑ ኣብ ረብሓታት ውዳቤ፣ ምሕደራን ሕግን ዘተኮረ ስልጠና ኣብ ከተማ መንደፈራ ሂቡ። ኣብቲ ብ11ን 12 ሰነ ዝተዋህበ ስልጠና፣ ንዘመናት ዝተመስረተ ግጉይ ኣጠማምታ ምንጻህ ብሓደ ወይ ክልተ ወለዶ ዝፍጸም ስለ ዘይኮነ፣ ወለዲ ናይ ባህሪ ለውጢ ንምምጻእን ንምስራጽን ብትብዓት ክቃለሳ እምበር ክሽቑረራ ከም ዘይግባእ ተገሊጹ። ንምሕደራ ብዝምልከት ድማ፣ ኣዴታት ቀንዲ ተሰከምቲ ሓላፍነት ናይዞም ብስንክልና ዝነብሩ ደቀን ስለ ዝኾና፣ ኣገባብ ምሕደረአን ከሐይላ፣ ከምኡውን ብዛዕባ እቲ ስንክልናን ሳዕቤናቱን ግቡእ ክትትልን ክንክንን ክግበር ከም ዘድሊ ብክኢላ ሕክምና ህጻናት ዶክተር ሳምሶም ኣባይ መብርሂ ቀሪቡ። ብዘይካዚ፣ ንሕግን ሕጋዊ ኣተሓሕዛን ዝምልከት መግለጺ ብክኢላ ሕጊ ተዋሂቡ። ሓላፊ ምምሕዳርን ፋይናንስን ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኣቶ ዮናስ የማነ ኣብ ዝሃቦ ቃል፣ እቲ ስልጠና ኣብ ባይታ ደፋኢ ሓይሊ ከም ዝህልዎ ብምግላጽ፣ ማሕበር ኣብ ርእሲ'ቲ ንግዳያት ኣብ ኣገልግሎት ትምህርቲ ዝገብሮ ምትሕግጋዝ፣ ዛጊት ን119 ኣዴታት ከም ዘጣየሰ ኣብሪሁ። ሓላፊ ጨንፈር ማሕበር ኣብ ዞባ ደቡብ ኣቶ ደሳለ ሓጎስ ብወገኑ፣ ንዝበለጸ ስራሕ ሕጽረታትን ጠለባትን ንምምላእ ይስራሕ ከም ዘሎ ገሊጹ። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ኣብ 2006 ብግዱሳት ወለዲ ዝተበጋገሰን ኣብ 2010 ቀዳማይ ጉባኤ ዘካየደን ኮይኑ፣ ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ይነጥፍ። ቀጺሉ ዝቐርብ ዜና ሃገራት ወጻኢ እዩ፣ ምክትታልኩም ደጊመ ብኽብሪ ዕድም። ባይቶ ጸጥታ ሕቡራት ሃገራት ሰብኣዊ መሰላት ኣመሳሚሱ ኣብ ልዕሊ ሰሜን ኮርያ ንዝገብሮ ዘሎ ጸቕጢ ከም እትቃወሞ ህዝባዊት ሪፖብሊክ ቻይና ብ13 ሰነ ሓቢራ። እቲ ባይቶ ኣብ ውሽጣዊ ጉዳያት ሃገራት ክኣቱ ከም ዘይግባእ ዝጠቐሰት ቻይና፣ ኣብ ልዕሊ ሰሜን ኮርያ ዝፈጥሮ ዘሎ ጸቕጢ ንቕልውላው ሓውሲ ደሴት ኮርያ መሊሱ ዘኽርር ምዃኑ ኣጠንቂቓ። ብጉልባብ ሰብኣዊ መሰላት ኣብ ልዕሊ ሰሜን ኮርያ ጸቕጢ ካብ ምፍጣር፣ ቅልውላው ሓውሲ ደሴት ኮርያ ሰላማዊ መዓልቦ ክረክብ ምጽዓር ዝሓሸ ኣማራጺ ምዃኑ እያ ቻይና ኣገንዚባ። እቲ ባይቶ ብሰንኪ እገዳ ኣብ ልዕሊ ህዝቢ ሰሜን ኮርያ ዝስዕብ ዘሎ ቁጠባዊ ጸገማት ዝኸፍአ ምግሃስ ሰብኣዊ መሰላት ምዃኑ ክግንዘብ ድማ ቻይና ብተወሳኺ ኣተሓሳሲባ። ቻይና ብጉዳይ ኒውክለሳዊ መደባት ኣብ ልዕሊ ሰሜን ኮርያ ጸዲቑ ዘሎ እገዳ ኣሜሪካ ክለዓል ተደጋጋሚ ጻውዒት ከቕርባ ካብ ዝጸንሓ ሃገራት እያ። ሓያላን ሃገራት ኣብ ልዕሊ ካልኦት ሃገራት ጸቕጢ ንምፍጣር ብጉዳይ ሰብኣዊ መሰላት ከም ቀንዲ ፖለቲካዊ መሳርሒ ከም ዝጥቀማሉ ጸብጻባት የረድኡ። ሃገራት ጉጅለ ሸውዓተ ኣደስኪለንኦ ካብ ዘለዋ ገንዘብ ሩስያ 50 ቢልዮን ዶላር ብመልክዕ ልቓሕ ናብ ዩክሬን ክመሓላለፋ ተሰማሚዐን። እቲ ስምምዕ መራሕቲ ናይተን ሃገራት ብ13 ሰነ ኣብ ኢጣልያ ኣብ ዘካየድዎ ርክብ ከም እተበጽሐን ክሳብ መወዳእታ ናይዚ ዓመት እዚ ተግባራዊ ከም ዝኸውንን ተገሊጹ። ነቲ ስምምዕ ብትሪ ዝኾነነት ሩስያ ኣብ ልዕሊ ተጻባእቲ ዝበለተን ሃገራት ከቢድ ስምብራት ክገድፍ ዝኽእል መልሰ ግብሪ ከም እትወስድ ኣጠንቂቓ ኣላ። ሃገራት ምዕራብ ነቲ ኣደስኪለንኦ ዘለዋ ልዕሊ 300 ቢልዮን ዶላር ገንዘብ ሩስያ ናብ ዩክሬን ከቕንዕኦ ምዃነን ኣቐዲመን ድሕሪ ምግላጸን፣ ሩስያ ነቲ ንኣህጉራዊ ሕግታት ወፍርን ፋይናንስን ዝጥሕስ ዝምታ ክትብል ዝገለጸቶ መደብ ዓጸፌታ ምላሽ ክትህበሉ ምዃና ምሕባራ ዝዝከር እዩ። ኣህጉራዊ ሕጊ ወፍርን ፋይናንስን ሃገራት ናይ ካልኦት ገንዘብ ክህግራ ከም ዘየፍቅድ እዩ ዝጥቀስ። እዚ ከምዚ ኢሉ እንከሎ፣ ንዩክሬን ገዚፍ ወተሃደራዊ ሓገዝ ክትገብር ዝጸንሐት ኣሜሪካ፣ ምስ ዩክሬን ን10 ዓመታት ዝጸንሕ ጸጥታዊ ውዕል ከም ዝኸተመት ተቓሊሑ። እቲ ኣብ መንጎ ፕሬዚደንታት ጆ ባይደንን ቮሎዲሚር ዜሌንስኪን ዝተበጽሐ ስምምዕ፣ ተወሳኺ ወተሃደራዊ ደገፍ ንምልኣኽን ንሰራዊት ዩክሬን ስልጠና ንምሃብን ዘኽእል ምዃኑ ተፈሊጡ ኣሎ። መራሕቲ ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ፣ ቀዲማ ልዕሊ 100 ቢልዮን ዶላር ዝዋግኡ ወተሃደራዊ ደገፍ ናብ ዩክሬን ከም ዝለኣኸት ጸብጻባት የረድኡ። ፕሬዚደንት ሩስያ ቭላድሚር ፑቲን፣ ሃገሩ ኣብ ወርሒ ንዝግበር መጽናዕቲ ዘገልግል መደበር ንምህናጽ ምስ ቻይና ንዝበጽሓቶ ስምምዕ ብኽታሙ ኣጽዲቑ። ክልቲአን ሃገራት ነቲ መደብ ንምህናጽ ዘኽእል ስምምዕ ኣብ 2022 ከም ዝኸተማ ጸብጻባት የረድኡ። እቲ ውጥን ንጠፈራዊ ንጥፈታት ብሓፈሻ፣ መጽናዕቲ ወርሒ ድማ ብፍላይ ኣገዳሲ ምዃኑ ዝገለጸ ፕሬዚደንት ፑቲን፣ ሃገሩ ትግባርኡ ንምቅልጣፍ ድልውቲ ከም ዘላ ኣረዲኡ። መስርሕ ህንጸት ናይቲ መደበር ኣብ 2026 ተጀሚሩ ኣብ 2035 ክዛዘም ከም ዝኽእል ግምታት ኣሎ። ነቲ መደበር ምስ ተዛዘመ፣ ጽፍሓውን ውሽጣውን መልክዕን ትሕዝቶን ወርሒ ንምጽናዕ ምቹእ ባይታ ክፈጥር ከም ዝኽእል ክኢላታት ቻይናን ሩስያን ይሕብሩ። ህዝባዊት ሪፖብሊክ ቻይና ብፍላይ ካብ ዝሓለፈ ቀረባ ዓመታት ኣብ ወርሒ እተካይዶ ተልእኾታት እናዓበየ ከም ዝመጸ ጸብጻባት የረድኡ። ብደረጃ ዓለም ብሰንኪ ግጭትን ናዕብን ብግዴታ ናይ ዝተመዛበሉ ሰባት ቁጽሪ ኣብ ዝሓለፈ 10 ዓመታት ብዕጽፊ ከም ዝወሰኸ ጸብጻባት ውድብ ሕቡራት ሃገራት ኣፍሊጦም። እቲ ኣሃዝ ኣብዚ እዋን እዚ ልዕሊ 120 ሚልዮን በጺሑ ከም ዘሎ ዝጠቐሰት ውድብ፣ ክሳብ መወዳእታ ናይዚ ዓመት ናብ 150 ሚልዮን ክድይብ ከም ዝኽእል ተኣሚቱ። ዝበዝሑ ካብቶም ግዳያት ኣብ ውሽጢ ዓዶም ዝተመዛበሉ ምዃኖም ዝገለጸ ሕቡራት ሃገራት፣ እቲ ቁጽሪ ድሕሪ ምውላዕ ኲናት ዩክሬን፣ ከምኡውን እስራኤል ኣብ ልዕሊ ወሽመጥ ቃዛ ወተሃደራዊ ስርሒት ድሕሪ ምጅማራ ብናህሪ ከም ዝወሰኸ ኣነጺሩ። ፍልስጤም፣ ዩክሬን፣ ኣፍጋኒስታን፣ ሶርያ፣ ሱዳንን ቬኔዙዌላን ካብተን ዝበዝሐ ቁጽሪ ተመዛበልቲ ዘለወን ሃገራት ምዃነን ተፈሊጡ ኣሎ። ሓያላን ሃገራት ረብሓታተን ንምውሓስ ዘካይድኦ ዘለዋ ዘይሕጋዊ ምትእትታው ካብ ቀንዲ ጠንቂ ናይቲ ምምዝባል ምዃኑ ጸብጻባት ይጠቕሱ። መንግስቲ ኣርጀንቲና ቁጠባዊ ምትዕርራይ ንምግባር ዘሕለፎ ሓድሽ ውሳኔ ካብ ህዝቡ ሓያል ተቓውሞ ገጢምዎ። እቲ ምትዕርራይ ምቁራጽ ክፍሊት ጥሮታን ምእዋጅ ህጹጽ ቁጠባዊ ድንጋገን ከም ዘጠቓልል ዝጠቐሱ ጸብጻባት፣ ህዝቢ ንማሕበረ ቁጠባዊ ጸገማቱ መሊሱ ዘጋድድ ምዃኑ ብምጥቃስ፣ ብትሪ ይቃወሞ ከም ዘሎ ኣረዲኦም። ኣሽሓት ሰልፈኛታት ብ13 ሰነ ኣብ ጎደናታት ከተማ ቦነስ ኣይረስ ብምውጻእ ተቓውሞኦም ከም ዘስምዕሉ ምስ ኣባላት ጸጥታን ፖሊስን ከም ዝተጋጨዉ ተፈሊጡ። ብሰንኪ እቲ ግጭት ዓሰርታት ሰባት ክቆስሉ እንከለዉ ከቢድ ንዋታዊ ዕንወት ከም ዝወረደ ናይ ቀረባ ተዓዘብቲ ሓቢሮም። ኣብዚ እዋን እዚ መጠን ቁጠባዊ ዝቕባበ ኣርጀንቲና ናብ ልዕሊ 300 ሚእታዊት ብምዕራጉ ልዕሊ ፍርቂ ህዝቢ እታ ሃገር ኣብ ድኽነት ወዲቑ ከም ዘሎ እዩ ዝጥቀስ። መንግስቲ ነቲ ጸገም ንምቅላል ኣህጉራዊ ልቓሕ ዝርከቦ ሓያሎ ስጉምታት ክወስድ ምጽንሑ፣ እንተኾነ ግን እቲ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን። ህዝባዊት ሪፐብሊክ ቻይና ምስ ኢራን ዘለዋ ኣብ ዞባውን ኣህጉራውን ጉዳያት ዘተኮረ ምትሕብባር ከም እተሐይሎ ኣፍሊጣ። እዚ ዝተሓበረ ሚኒስተር ጉዳያት ወጻኢ ቻይና ዋንግ ዪ ብ11 ሰነ ኣብ ሩስያ ምስ ላዕለዎት ሰብ መዚ ኢራን ኣብ ዘካየዶ ርክብ እዩ። ስትራቴጂካዊ ዝምድና ክልቲአን ሃገራት እናደንፈዐ ይመጽእ ከም ዘሎ ዝገለጸ ሚኒስተር ዋንግ ዪ፣ ሃገሩ ምስ ኢራን ኣብ ጸጥታዊ፣ ወተሃደራዊ፣ ቁጠባዊ፣ ንግዳውን ጽላታት ከም እትሓጋገዝ ኣነጺሩ። ከም ኣካል ምምዕባል ዝምድናታት ናይ ላዕለዎት ሰብ መዚ ርክባት ክሕይል ምዃኑ ክልቲአን ሃገራት ኣፍሊጠን ኣለዋ። ኣብቲ ርክብ ቻይናን ኢራንን ኣብ ጉዳይ ወሽመጥ ቓዛ ከም እተዘራረባ እውን ተገሊጹ ኣሎ። ኩሉ መዳያዊ ዝምድናታት ቻይናን ኢራንን እናደንፈዐ ይመጽእ ከም ዘሎ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ወፍሪ ተምሃሮን ልምዓት ኣብ ዞባ ደቡብ ቀይሕ ባሕሪ ብ10 ሰነ ተጀሚሩ። ኣብ ደቀምሓረ ብሜላታት መርመራ ገበን ዝሰልጠኑ ኣባላት ፖሊስ ትማሊ ተመሪቖም። ኣብ ኮሌጃት ስነ ፍልጠትን ምህንድስናን ቴክኖሎጂን ብሞያ ዝሰልጠኑ ተምሃሮን ሰራሕተኛታትን ተመሪቖም። ባይቶ ጸጥታ ሰብኣዊ መሰላት ኣመሳሚሱ ኣብ ልዕሊ ሰሜን ኮርያ ንዝገብሮ ዘሎ ጸቕጢ ከም ትቃወሞ ቻይና ሓቢራ። ሃገራት ጉጅለ ሸውዓተ ኣደስኪለንኦ ካብ ዘለዋ ገንዘብ ሩስያ 50 ቢልዮን ዶላር ናብ ዩክሬን ከመሓላለፍ ክተሰማምዐ። ፕሬዚደንት ፑቲን ሃገሩ ኣብ ወርሒ ንዝግበር መጽናዕቲ ዘገልግል መደበር ንምህናጽ ምስ ቻይና ንዝበጽሓቶ ስምምዕ ኣጽዲቑ። ንሎሚ ዓርቢ 14 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብወገነይ ብሩኽ መዓልቲ።